ምትዕርራይ በዓል መዚ ኢሚግሬሽን ክሳብ 2023 ክጸንሕ እዩ። ጥርጥርቲ ኣባል ዳዕሽ ኣብ ቤት ፍርዲ ሃገረ ኖርወይ። ሰላም ንዓኹም ይኹን ክቡራት ተኸታተልቲ ዜና ሃርሞኒ። ንሎሚ ረቡዕ ዕለት 3 መጋቢት 2021 ዘዳለናዮ ዜናዊ መሰናድኦና ናባኹም ከብሎ እየ። ሰናይ ምክትታል። ብሰንኪ እቲ ዓለም ለኻዊ መድረኽ ብሒቱ ዘሎ ብስም ምኽባር ሕጊ ተባሂሉ ናብ ፍጹም ቅልውላው ግህሰት ሰብኣዊ መሰላት ከም ዝተሰጋገረ ብዝተፈላለዩ ኣህጉራውያን ትካላት ሰብኣዊ መሰል ተረጋጊጹ ዘሎ ግጭት ትግራይ ምኽንያት ዝገበረ ኣህጉራዊ ጸቕጢ ኣብ ልዕሊ መንግስቲ ኢትዮጵያ ብዝሓየለ ደረጃ ቀጺሉ ከም ዘሎ ማዕከናት ዜና ዓለም ኣረጋጊጸን። በዚ መሰረት ካብተን ድምፀን ሓፍ ኣቢለን ዘለዋ ኣካላት ሕብረት ኤውሮጳን መንግስቲ ኣሜሪካን ኮይነን፣ ብፍላይ መንግስቲ ኣሜሪካ ኣብ ትግራይ ኲናት ጠጠው ንኽብል ዝከኣላ ክትገብር ተዳልያ ምህላዋ ወጻኢ ሚኒስተር እታ ሃገር ኣንቶኒ ብሊንከን ንቀዳማይ ሚኒስተር ኢትዮጵያ ብቴሌፎን ብምዝርራብ፣ ሃገሩ በቲ ኣሻቒልዋ ዘሎ ጉዳይ ሰብኣዊ ቅልውላው ትግራይ ግብራዊ ስጉምቲ ክወስድ ብህጹጽ ኩሉ ዓይነት ተጻብኦታት ጠጠው ብምባል ዓለም ለኻዊ ዘይሻራዊ ጉጅለ ናብ ትግራይ ኣትዩ ነቲ ኩነታት ከጻሪ ብዘይወዓል ሕደር ክግበር ኣጠንቂቑ። መንግስቲ ኢትዮጵያ ብወገኑ ንመግለጺ ኣሜሪካ ንልኡላውነተይ ዝደፍር እዩ እኳ እንተበለ፣ ንተሪር ቅድመ ኩነት ኣሜሪካ ብኸመይ ክሕዞ እዩ ንጹር ኣይኮነን ክብሉ እቶም በዚ ጉዳይ ዝከታተሉ ማዕከናት ዜና ኣብሪሆም ኣለዉ። ምስዚ ዝተኣሳሰር ዜና፣ ኣብ ዝመጽእ ዘሎ ዕለት 11 መጋቢት ባይቶ ጸጥታ ውድብ ሕቡራት ሃገራት ቅልውላው የመንን ትግራይን ቀንዲ ኣጀንድኡ ገይሩ ውሳነ ከም ዘመሓላልፍ ወሲኑ ከም ዘሎ ተፈሊጡ። ምስዚ ኣብ ዝተኣሳሰር ፍጻመ፣ ኢትዮጵያ ብዝወረዳ ጸቕጢ ተገዲዳ ናብ ክልል ትግራይ ዘእተወቶም ናይ ዓለም ጋዜጠኛታት ከተስርሖም ከም ዘይከኣለት፣ ገለ ካባታቶም ከም ጋዜጠኛታትን ተርጎምትን ኮይኖም ክሰርሑ ዝነበሩ ንመዓልታት ኣሲራቶም ድሕሪ ምጽናሕ፣ ሎሚ ንግሆ ፈቲሓቶም ከም ዘላ ክፍለጥ ተኻኢሉ ኣሎ። ሎሚ ንግሆ ዝወጹ ጸብጻባት ከም ዘረጋግጽዎ፣ መንግስቲ ኣሜሪካ ክልተ ወተሃደራዊ መራኽብ ኣብ ማያት ሱዳን ኣጸጊዑ ከም ዘሎ ወተሃደራዊ ጸብጻባት ሓቢሮም። ካብ ዓመተ 2003 ክሳብ 2019 ምስ ኣሸባሪ ጉጅለ ዳዕሽ ክትተሓሓዝ ጸኒሓ ተባሂላ ዝተጠርጠረት ሓንቲ ኖርዌጃዊት ጓል ኣንስተይቲ ብክሲ ግብረ ሽበራ ኣብ ሃገረ ኖርወይ ኣብ ቤት ፍርዲ ከም ዝተኸሰት ካብ ኦስሎ ዝወጸ ሓበሬታ ኣረዲኡ። ብመሰረት እቲ ሓበሬታ፣ እታ ጥርጥርቲ ብመንግስቲ ኖርወይ ካብቲ ኣብ ሶርያ ዝርከብ መዓስከር ኣልሆል ናብ ኖርወይ ምስ ውላዳ ከም ዝመጸት ብሰንኪ ምምጻእ ናይታ ኣብታ ሃገር ፖለቲካዊ ቅልውላው ከም ዘለዓለ ይፍለጥ። ብመሰረት በቲ ቀሪቡ ዘሎ ክሲ፣ እታ ጥርጥርቲ ኣብዞም ዓመታት እዚኣቶም ነቲ ግብረ ሽበራዊ ጉጅለ ብዝተፈላለየ መንገዲ ክትሕግዝ ምጽንሓ ተኸሲሳ ከም ዘላ፣ ይኹን እምበር እታ ጥርጥርቲ ተገዲዳ ተተሓሒዛ ከም ዝጸንሐት ካብቲ ጉጅለ ነብሳ ንምግልጋል ዝተገብረ ፈተነ ከም ዘይተዓወተ ንቤት ፍርዲ ኣብ ዝሃበቶ ቃል ኣፍሊጣ። ዝበዝሓ ሃገራት ኤውሮጳ ብሰንኪ እቲ ኣብ ምጉዳል ክታበት ኣጋጢሙ ዘሎ ዝሕታለ ካብ ኤውሮጳ ወጻኢ ዘለዉ ናይ ቀረብ ኣማራጺታት የማዕድዋ ምህላዎም ካብ ብራስለስ ዝተረኽበ ሓበሬታ ኣነጺሩ። እዚ ሕጂ ብዛዕባ ኮሮና ተፈጢሩ ዘሎ ሓድሽ ኩነታት ነቲ ሕብረት ኤውሮጳ ንዝተፈላለዩ ትካላት መድሃኒት ዝኣተዎ ንቀረብ ክታበት ዝምልከት ውዕል ብግቡእ ይሰርሑ ብዘይምህላዎም፣ እተን ምስ ሕብረት ኤውሮጳ ውዕል ዝኣተዋ ትካላት ብመሰረት ዝኣተዎ ቃል ቀረብ ክታበት ኣብ ግዜኡ የቕርባ ብዘይምህላወን ነቲ ኣብ ነፍሲ ወከፍ ሃገራት ኤውሮጳ ዝወጸ ሃገራዊ መደብ ክታበታት ብኣሉታ ዝጸልዎ ምዃኑ እቲ ዝረኸብናዮ ሓበሬታ ኣረዲኡ። እዚ ከምዚ ኢሉ እንከሎ፣ ኣብ ባይቶ ሽወደን፣ ሽወደን ከም ሃገር ካብቲ ምስ ኤውሮጳ ብዛዕባ ክታበት ዝኣተዎ ውዕል ወጻኢ ዘለዉ ካልኦት ኣማራጺታት፣ ማለት ሽወደን ብገዛእ ርእሳ ክታበት ብምዕዳግ ነቲ ኣብ ሽወደን ከም ኩለን ሃገራት ኤውሮጳ ኣጋጢሙ ዘሎ ዝሕታለ ቀረብ ክታበት ንምፍዋስ ዓብላሊ ድምጺ ናይ ዝበዝሑ ሰልፍታት ከም ዘሎ ፖለቲካዊ ጸብጻባት ኣረጋጊጾም። እቲ ካብ 2015 ድሕሪ ዝተራእየ ቅልውላው ስደተኛታት ኣብ ኤውሮጳ ዝለዓለ ባጀትን ግዝፍን ዝነበሮ በዓል መዚ ኢሚግሬሽን ሽወደን፣ እቲ ቅልውላው ምስ ሓለፈ ዝነበሮ ናይ ስራሕ ዕማማት እንዳተሸምረረ ብምኻዱ፣ ብምጉዳል ሰራሕተኛታትን ካልኦት ነቲ በዓል መዚ ዘካይዱ መሳርሒታትን ባጀትን ስለ ዘይተወሰኾ፣ ኣብ ጠቕላላ ኣሰራርሕኡ ዝሕታለ የርኢ ከም ዘሎ፣ ኣፈጻጽማ ጉዳያት ካብ መጠን ንላዕሊ ከም ዝተሓቱ፣ እዚ ኩነታት እዚ ኸኣ ናብ ንቡር ክምለስ ካብ 2 ዓመት ንላዕሊ ክወስድ ከም ዝኽእል ይግመት። ብመሰረት እቲ በዓል መዚ፣ ካብዞም ቀረባ ዓመታት ዝተራእዩ ምጉዳል ሓተቲ ዑቕባ ካብዞም ዝመጹ ዘለዉ ዓመታት ብዝያዳ ስለ ዝጎድል፣ ኣብቶም ካልኦት ጉዳያት፣ ማለት ኣብ ሕቶ ምምልካትን ንምስላጥ ጉዳያትን ዜግነት፣ ምጥርናፍ ስድራ ቤትን ዘሎ ምድንጓያት ክዕረ ከም ዝኽእል ተተስፍዩ ኣሎ። ኣብ ሽወደን ትካላት ብምውናን ኣብ ስራሓት ንግዲ ካብ ዝተዋፈሩ ናይ ወጻኢ መበቆል ዘለዎም ሽወደናውያን፣ ብሰንኪ ለበዳ ኮሮና ዝወረደ ሃስያ ትካላቶም ብምዕጻው ካብ ዕዳጋታት ዝእለዩ ዘለዉ ቁጽሮም እንዳበዝሐ ምኻዱ ሰብ መዚ ማሕበራዊ ጉዳያት ሓቢሮም። ብመሰረት እቲ ሓበሬታ 30 ሚእታዊት ካብ ዓውድታት መጓዓዝያ፣ ሆቴልን ቱሪዝምን ወጻኢ ካብ ሽወደን ብዝተወልዱ ሽወደናውያን ከም ዝውነን፣ እዚ ኸኣ ኣብ ቁጠባ ሽወደን ወሳኒ ተራ ከም ዘለዎ ይንገር። ከም ዝፍለጥ መንግስቲ ሽወደን ለበዳ ኮሮና ንምክልኻል ዘውጽኦ ዝተፈላለዩ ማሕበራዊ እገዳታት ምርኩስ ገይሩ ተሃስዮም ንዝበሎም ትካላት ናይ ሓገዝ መደባት ከም ዘውጽአ ይዝከር። ዝኸበርኩም ተኸታተልትና፣ ናብ ሓጸርቲ ዜናታት ከሰጋግረኩም እየ። ኣብ ሃገረ ፈረንሳ ካብቶም ዝተኣዘዙ ናይ ኣስትራዘኔካ ክታበት ኣስታት 600,000 ብልቃጥ ክታበት ኣብ ጥቕሚ ከም ዘይወዓሉ ገና መደብ ከም ዘይወጾን ሰብ መዚ ምቁጽጻር መድሃኒት እታ ሃገር ሓቢሮም። ከም ዝፍለጥ ዓለማዊ ውድብ ጥዕና ብዛዕባ እዚ ኣብ ጥቕሚ ዘይወዓሉ ተረፍ መድሃኒታት ናብ ኮቫክስ ክለኣኹ ሕቶ ኣቕሪቡ ምንባሩ ይዝከር። ውድብ ሕቡራት ሃገራት በቲ ኣብ ሶርያ ዝተገብረ ዝተፈላለዩ ምግሃስ ሰብኣዊ መሰላት ንመንግስቲ ሶርያ ብሓላፍነት ከም ዝሓትት ካብ ኒውዮርክ ዝተረኽበ ሓበሬታ ኣመልኪቱ። ከም ዝፍለጥ ሃገረ ሱርያ ኣብ ውግእ ሕድሕድ ተጸሚዳ ከም ዘላ ጸብጻባት የረድኡ። ኣብ ዓለም ብሰንኪ ለበዳ ኮሮና ምኽንያት ዝገበረ ዕጽዋ ኣብያተ ትምህርቲ ንጠንቂ 168 ሚልዮን ተምሃሮ ካብ ገበታ ትምህርቲ ክፍለዩ ከም ዝገበረ ጸብጻባት ይገልጹ። ብፍላይ መስርሕ ናይ ምምሃርን ናይ ምስትምሃርን ክቕጽል እንተ ደኣ ኮይኑ፣ ሃገራት ኣብ ምክልኻል ለበዳ ኮሮና ቅልጡፍ ዝኾነ ናይ ምትሕብባር ተራ ክህልወን ከም ዘለዎ ይእመን ክብል ዩኒሴፍ ገሊጹ። ሕቡራት መንግስታት ኣሜሪካ ክሳብ መወዳእታ ወርሒ ግንቦት ናይዚ ሒዝናዮ ዘለና ዓመት እኹል ዝኾነ ቀረብ ክታበት ከም ዝህልዋ መራሒ መንግስቲ እታ ሃገር ጆ ባይደን ሓቢሩ። ንሱ ብዛዕባ ኣተሓሕዛ ኮሮና ቫይረስ ክታበትን ብዝምልከት ፍልይ ዝበለ ኣገባብ ኣተሓሕዛ ከም ዝህልዎ ኣብ ግዜ ምርጫ ተንቢሁ ምንባሩ ይዝከር። ኣብ ሃገረ ብሪጣንያ ድሕሪ እቲ 20 ሚልዮን ዝኣክል ህዝቢ ክታበት ምውሳዱ ተኸቲሉ ዝካየድ ዘሎ መጽናዕቲ፣ ዳርጋ ኩሎም ኣብ መዓላ ውዒሎም ከም ዘለዉ ዝፍለጡ ክታበታት ውጽኢት ሂቦም ከም ዘለዉ ሰብ መዚ ጥዕና ሃገረ እንግሊዝ ሓቢሮም። በዚ መሰረት ክታበታት ኮሮና 80 ሚእታዊት ሓገዝ ኣብ ምክልኻል ለበዳ ይህቡ ከም ዘለዉ ክፍለጥ ተኻኢሉ ኣሎ። ክቡራት ተኸታተልቲ መደብና፣ ንሎሚ ዘዳለናዮ ዜናዊ መሰናዶና ነዞም ዝተኸታተልኩሞም እዮም ነይሮም። ኣብ ናይ ዓርቢ ፈነወ ዜናና ክሳብ እንራኸብ ሰሰናይ ንዓኹም። ደሓን ቀንዩ።